ክንጅምር ኢና። መርሓባ የሕዋተይ፣ ተመሊሰኩም። መሊሰ ብዛዕባ እዚ ናይ ጀርመን ሕጊ እዩ። ሕጂ ከዓኒ ሶሪ እቲኦም ካብ ካልእ ዓዲ ዝኾንኩም፣ ሓቂ ሓይሽ ከምቲ ያ መጀመርያ ወርሒ ዝበልክዎ፣ ኣይ ያ ኢንተርናሽናል ኣርእስቲ እየ ከምፅእ ኢለ፣ ግን በዚኦም AfD ያ ዝያዳ ናይ ጀርመን ሕጊ የምፃልኩም ኣለኹ ማለት እዩ። ብዙሓት ከዓ ከምኡ ስለ ዝሓተትኩምኒ፣ ያ መቸም ቀንዲ ክብለኩም ዝደሊ እቲ ፕሌይሊስት ሓድሽ ሕጊ ረኣይዎ። ቅድሚ ሕጂ ከማን ዓሚ ወይ መጀመርያ እዚ ዓሚ ሰሪሐ ኣለኹ። እቲኤን ቀንዲ ሕግታት ዝብለን ማለት እዩ ንኩላትና፣ እቲኦም ናይ ጀርመን ወረቐት ዘይብልኩም ብሕልፊ። And ያ እቲኦም ካልኦት ከዓኒ እንድሕር ርኢኹሞ ከማን it's not bad ወይ ንካልኦት ሰድሎም ማለት እዩ ንከምኡ ዘድልዮም። እዚኣ ቪድዮ እዚኣ ከዓ ሕጂ ብዛዕባ እንታይ እዩ ብኣምሆይ ናይ AfD ክዛረብ ከለኹ ምናልባት ብጌጋ ተረድዮም። እዚኣ ቪድዮ እዚኣ ከዓ ሕጂ ብዛዕባ እንታይ እዩ ብኣምሆይ ናይ AfD ክዛረብ ከለኹ ምናልባት ብጌጋ ዘይብሎም፣ ወረቐት ዘይብሎም እዮም። እንተ ሰዲዶሞም ናብ ካልእ ዓድስኒ እቲኦም ወረቐት ዘይብሎም እዮም እምበር፣ ሕጂ ድማ ከዓ ንኩሉ ሰብ ብሓንሳብ ክሰድዎ ከዓ ኣይክእሉን እዮም። ቀንዲ በቲኦም ኤውሮጳውያን ጀሚሮም ኣለዉ። በዓል ኣልባንያ፣ ኣልባንያ ሕጂ ኣብ EU ኣይኮነትን ዘላ፣ ግን ብዙሓት ካብኦም ከዓ ዕቑባ እዮም ዝሓቱ። ዕቑባ ግን ያ Wirtschaftsflüchtlinge ይበሃሉ። ንክስታይ ኢሎም እዮም ኣይኮነትን ዘላ፣ ግን ብዙሓት ካብኦም ከዓ ዕቑባ እዮም ዝሓቱ። ዕቑባ ግን ያ Wirtschaftsflüchtlinge ይበሃሉ። ንክስታይ ኢሎም እዮም ጭራሽ መሰል የብሎምን ኣብዚ ክተርፉ። መብዛሕቶም ያ ንስራሕን ንዝያዳ ያ ፅቡቅ ህይወት ክህልዎም ዓዶም ድኽነት ስለ ዘሎ እዮም ዝመፁ ማለት እዩ። ብቁዕ ምኽንያት የብሎምን ኣብዚ ክተርፉ። ብኦኦም እዮም ዝጅምሩ። ድማ ከዓ ከምቲ ኣብቲ ቪድዮ ዝበልክዎ ገበን ዘለዎ ሰብ ከዓኒ። ሕጂ እቲ ቪድዮ ከዓ ክትሰምዕዎ ከለኹም ማለት እስ ኣነ ዝኾነ ቪድዮ ክሰርሕ ከለኹ ፍርሓት ገለ ክእትወኩም ዘይኮነስ እንታይ እንተገበርና ይሓይሽ? እቲ ወረቐትካ ክትዕርዮ ኣለካ፣ እንተኽኢልካ unbefristet ክትረክብ ኣለካ፣ እንተኽኢልካ B1 ጥራይ ዘድልየካ unbefristet። Und natürlich ከዓ ስራሕ ክህልወካ ኣለዎ፣ ነብስኻ ክትክእል ኣለካ። Und ያ፣ und ናይ ጀርመን B2 የድልየካ፣ ቋንቋ ክተመሓይሽ ኣለካ። ኣብ ካልእ ቪድዮታት ኢለዮ እንዴ፣ ግን እቲኦም ዘይሰማዕኹሞ ማለት እዩ። And 60 ወርሒ ብውሕዱ ኣብ ሬንትንካሰ ክትከፍል ክትህልው ኣለካ። And ያ ተመሃራይ እንድሕር ኮንካ ካልእ ጉዳዩ፣ by the way፣ ኣብኡ ከማን trotzdem ሕተቱ። ወይ ቆለውዕ እንድሕር ኣለኩም ኣብዚ ዝተወለዱ ወይ ቆለውዕ እንድሕር ኣለኩም ከማን ንዕኦም ከማን ሕተቱ። ንዓኹም እንድሕር ንስኻትኩም እንድሕር ናይ ጀርመን ፓስፖርት ዘይትበቕዑ ኮይንኩም ንደቅኹም ብውሕዱ ሕተቱ። ጃስት እቲ ማለት ዝያዳ ውሕስና ክህልወካ ንመጻኢ። ኣብዚ እዋን እዚ ዓቢ ነገር እኳ ኣይተቐየረን። ከምዚ ሕጂ ንኣብነት AfD ይበሃል ኣሎ ምሽ? ማለት ሕጂ ኣብ ሓይሊ የለዉ ንሳቶም። ግን እቲኦም ዘለዉ መንግስቲ ሕጂ እቲ ሕጊ ድሮ ዘሎ ሓደ ክልተ ከዓ ሓደሽቲ ኣብ ካልእ ቪድዮታት ገሊፀዮ ኣለኹ። እቲ ሓድሽ ሕጊ ዝበሃል ዝያዳ ክስታይ ክገብርዎ እዮም፣ ዝያዳ ኣብ ግብሪ ከውዕልዎ እዮም፣ ኣብ ግብሪ ከውዕልዎ እዮም። ከመይ እንድሕር ኢልኩም እዚ ከዓኒ መታን እቲኦም AfD ከይብርትዑ፣ እሱ እዩ እቲ ቀንዲ ናቶም ዕላማ። ማለትስኒ እንዳረኣዩ ኩሉ ሰብ ናብ AfD ትኸይድ ከም ዘላ ሸለል ክብልዎ ኣይክእሉን እዮም። ስለዚ ስኒ ዝኾነ ተግባር ክርእዩ ኣለዎም፣ እቲ ሰብ መታን ፍርሓት ከይኣትዎ። ግን በቲ ሓደ ወገን ከዓ ትርእይዎ ኣለኹ፣ መዓት ዴሞንስትሬሽን ኣሎ ናይ AfD፣ ኣንጻር AfD ማለት እየ። ስለዚ ስኒ ኩሉ ሰብ ከዓ ይቕበሎም ማለት ኣይኮነን ንዕኦም። ግን እኹላት እዮም ዘለዉ። ብሕልፊ ኣብ ገሊኡ ከባቢ፣ እዚ ኸማን ካብ ከባቢ ናብ ከባቢ ይፈላለዩ። እቲ ክንደይ AfD፣ ክንደይ ካብ ሚእቲ ከም ዝስዕሩ ማለት እዩ። ተረዲኹምኒ? ብርከ ሕጂ ስለምንታይ እዚኣ ቪድዮ ዝሰርሓ ዘለኹ? ብዙሕ ካብዚ ዝብሎ ዘለኹ ኣብ ካልእ ቪድዮ ከማን ትረኽብዎ እንዲኹም። እቲ ጸገም ግን እንታይ እዩ? ብዙሓት ሕጂ ኣነ ናይ 2 ዓመት ወረቐት ኣለኒ፣ ኣነ ናይ 2 ዓመት ወርሒ፣ ክስታይ ኣለኒ፣ 3 ዓመት ወረቐት ኣለኒ፣ እንታይ ክገብሩ እዮም? ወይ ዱልዱን ኣለኒ። እዚ ኣነ ክምልሰልኩም ኣይክእልን እየ። ኣነ እቲ ዘሎ ሕጊ እየ ዝነግረኩም። እቲ ካልእ ናትካ ኬዝ ዝውስኖ ከዓኒ ንጠበቓ ኢኻ ትሓድጎ። ወይ ወርክሾፕ ከምዚ ዝበልኩኹም ኣብቲ ካልእ ቪድዮታት ወርክሾፕ ክንገብር እንድሕር ኮይና ከዓ ወርክሾፕ ንደሊ ኢና ትብሉ። እቲ ሓበሬታ ናይ ወርክሾፕ ዘይብልኩም ከዓ እቲ ቪድዮታት ናይ ቀደም ረኣይዎ። ስለዚ፣ ብሓፈሻዊ ኩሉ ግዜ ዘምፅኦ ኣነ፣ ከምዚ ቀዳማይ ነገር እዚ ኩሉ ዘምፅኦ ከዓ ካብ ንባዕለይ ካብ ሜድያ ዝመፀ እዩ። ስርሐይ ኣይኮነን፣ by the way። እዚኣ ከዓ ኩሉ ግዜ ክነግረኩም ኣለኒ። ናተይ ሞያ ኣይኮነን፣ ኣውስሌንዳረሽት ኣይተማሃርኩን። እቲ ሕግታት ነዚ ዩቲዩብ ኢለ እየ ዝቀራርቦ ዘለኹ እምበር ቀደም ከማን ኣይግደሰሉን እየ ነይረ። ካብዚ ዩቲዩብ ዝኸፍት ግን ብብዝሒ ከምኡ ሕቶታት ስለ ዝመጻኒ፣ ንስኻትኩም ከማን፣ ደሊኹም ሪሰርች ጌርኩም ኩሉ ዝብሎ ዘለኹም ክትረኽብዎ ትኽእሉ ኢኹም። ግን፣ እቲኦም ቋንቋ ዘይትፈልጡ ወይ እኹል ዘይኮነ ቋንቋ ትፈልጥዎ፣ ብትግርኛ ክትሰምዕዎም መታን እዩ ማለት እዩ። And፣ ሕጂ ቀንዲ ግን AfD እንታይ እያ ትደሊ? እስከ መሊሰ ክነግረኩም እየ። ብርግጥ ከምዚ እቲ ኣብ ቪድዮ ምስ ስራሕክዋስ ናተይከ ስለ ዝበዝሐ ናቶም፣ ቀንዲ ቀዳማይ ነገር ኢሊግል ኣብዚ ዓዲ ዝቕመጥ ኣይደልይዎን እዮም ብዘይ ወረቐት ጭራሽ። ወይ ድማኒ፣ ከምዚ፣ ቅድሚ ሕጂ እንድሕር ወረቐት ዘይብልካ ወይ ካብ ካልእ ዓዲ ኮንካ ብስግረ ዶብ መጺኻ ኢሊግል ኣቲኻ፣ ሸለል ይብሉኻ ነይሮም ወይ ድሕሪ፣ እንታይ እዩ፣ ኣብ ውሽጢ 6 ሰሙን ወይ ኣብ ውሱን ግዜ፣ 8 ሰሙን ድዩ ገለ እንድሕር፣ እግባይ ኢልካ፣ ክስታይ እንታይ ዝበሃል፣ ኣቶ ዱልዱም ይህቡኻ ነይሮም፣ ምሽ ይጽመሙኻ ነይሮም። እዚኢታት ኩሉ ኣይደልይዎን ማለት እዮም። ሕጂ ግን እቲኦም ድሮ ዱልዱም ዘለዎም ንኹላቶም ዝጥርዝዎም ገለ ማለት ከ ኣይኮነን፣ ተረዲኹምኒ? ጥራይ፣ ክትሓቱ ኣለኩም ብናትኩም ኬዝ። እቲኦም ዱልዱም ዘለኩም ካብቲ ዱልዱም እንተትወፁ ከዓ ዝበለጸ ማለት እዩ። ብሕጂ ግን ዝኾነ ነገር፣ ብላይ በቐሽቲ እንድሕር ዘይብልካ ነዊሕ ኮፍ ክትብል ኣይደልዩኻን እዮም ኣብዛ ዓዲ። ጭራሽ፣ ቀልጢፎም ናብቲ ዝመጻኻዮ ዓዲ፣ በቲ ካብቲ ዝመጻኻዮ ድዩ ወይ ኣብዛ ዓድስ ብላይ በቐሽቲ እንድሕር ዘይብልካ ኮፍ ክትብል የብልካን። ከምኡ ከዓኒ ገበን ዝገበረ ሰባት ወይ ድማኒ ፋሚሊ ናክቱ ከዓ ጥርናፈ ስድራ ቤት ከዓኒ፣ ብጠቕላላ እቲኦም ብላይ በቐሽቲ ዘይብሎም ወይ ዱልዱም ጥራይ ዘሎም ወይ እንታይ ዝበሃል፣ ኢባሃብት ካብ እዚኦም ወጻእተኛታት፣ ብጠቕላላ፣ ፋሚሊ ናክቱ ስኒ እቲኦም ፍሉሽትሊንገ ዝበሃሉ ንግዜ ማለት ስኒ ካብ ዓድኻ ክትሃድም ከለኻስ ጸገም ስለ ብዓድኻ ዘሎ እዩ። ስለዚ ንግዚኡ ካብዚ ተዓቂብካ ዘለኻ እምበር ፋሚሊ ናትካ ክተምጽእ ስኒ ክግብኣካ የብሉን በሃልቲ እዮም ንሳቶም። እስኻ ኣብዚ ዕቑባ ሂብካ ኣለኻ ሕራይ ካልእ ሰብ ክትውስኸሎም ግን ኣይደልዩን እዮም። እዚ ናይ AfD እዩ ኮይኑ ኣይብለኩምን እየ ዘለኹ። እቲ ናቶም ዕላማ እየ ዝብለኩም ዘለኹ። Und dann ሰባት ከዓ ኣውፍንትሃልትስቲትል ዘይብሎም ተረዲኹምኒ? ደገ እንድየ ጸኒሐ ሕጂ ክሳብ ሕጂ ቁሪ ይስማዕ ኣሎ። Und dann እቲኦም፣ ብጠቕላላ ከዓኒ እንድሕር ስደተኛ ኮይንካ ዕቑባ ሓቲትካ ከዓኒ ጎደሎ ገንዘብ ክትወሃብ ክንዲ እቲ ወዲ ዓዲ ገንዘብ ክትወሃብ የብልካን በሃልቲ እዮም። ሕጂ፣ ያ፣ Und dann ቀንዲ ኣነ እንታይ የማኽረኩም እቲኦም ቆለውዕ ዘለኩም በቲኦም ቆለውዕ ከማን ፈትኑ። እንድሕር ፍርሓት ኣለኩም ከዓ ምስ ጠበቓ በራቱንግስተርሚን ግበሩ። ወይ ድማ እዚ ወርክሾፕ ዝበልኩኹም ወይ ድማ ኦርጋኒዜሽን ብነፃ ዘማኽሩ። ኣነ በብሓደ ሕቶ እዚ ከምዚ ኢታት ዓቕሚ ኣይኮነን፣ ኣፍልጦ ከማን እኹል የብለይን ብሓፂሩ። እንተፍልጦ ኣለኒ ከማን ስኒ፣ ያ ኣይክእሎን እየ በብሓደ ብውሽጢ ክፅሕፈልኩም ወይ ብኮመንት ክምልሰልኩም፣ ዓቕሚ ኣይኮነን። Und dann፣ እንድሕር እንታይ ከዓ ምስ ገበርኩ ኣብ ናትኩም ቦታ፣ ቅድሚ ናይ ጀርመን ወረቐት ምሕታትኩም እቲ ዓዲ ዘለኹሞ ከመይ እዩ ዕድል ኣብቲ ዓዲ ዘለኹሞ። በርኪ ኣብ ገሊኡ ዓዲ ቅልል ዝበለ እዩ፣ ኣብ ገሊኡ እቲ እቶትን ቋንቋ ከዓኒ ብጣዕሚ ወሳኒ እዩ። በርኪ ቋንቋ እንድሕር ክኢልካ ከዓኒ ኢኻ ነቲ ሕብረተሰብ፣ ኣብቲ ሕብረተሰብ ዝያዳ ኢንቴግሬትድ ዝኾንካ። እሳቶም ሞ ኢንቴግሬትድ ሰባት እዮም ዝደልዩ። ከምዚ ነናትካ ዓለም፣ ደቂ ዓረብ ናቶም ዓለም፣ ቱርኪ ናቶም ዓለም፣ ኤርትራውያን ናቶም ዓለም ክፈጥሩ ኣይደልዩን እዮም። ማለትስኒ ኣብቲ ናትካ ሕብረተሰብ ክትህሉ ትኽእል እንዲኻ፣ ግን ከምዚ ኣብቲ ሕብረተሰብ ኢንቴግሬትድ ክትከውን ይደልዩ። ካብ ኩሉ ከዓ ሬንትካስ ክትከፍል ክትክእል ማለት እዩ። በርኬ ንዕኦም ቀንዲ ኣብዚ እዋን እዚ ረኣይዎ ሕጂ፣ 20 ካብ ሚእቲ ልዕሊ 67 ዓመቶም እዮም ኣብዚ ዓዲ። እዚ ከዓኒ እንዳበዝሐ እዩ ዝመፅእ ዘሎ። ክሳብ 2035 ዝያዳ ክኸውን እዩ ከማን፣ ክሳብ 25 ካብ ሚእቲ ይኾኑ እዮም። እንታይ ማለት እዩ? ርብዒ ካብቲ ሕብረተሰብ ስኒ ዓብ ሰብ እዩ ማለት እዩ። ያ ርብዒ፣ ein Viertel፣ ያ 25 ካብ ሚእቲ ርብዒ ማለት እዩ ምሽቶ። ስለዚ እዚ እሱኢታት ኢሎም እዮም ከዓ ነቲ መንእሰይ ኣብዚ ዘሎ ወፃእተኛ ስኒ ክሰርሕ ኣለዎ። እሱ ከዓኒ ነቲኦም ዓበይቲ ጀርመናውያን ስለ ጎደሎ ውላድ ዘለዎም፣ ንዕኦም ክትክኦም ኣለዎም። ኣብ ዝኾነ ማለት ስኒ ብሩፍት እዩ፣ ዝኾነ ነቲ ሕብረተሰብ ስኒ ዘካይዶ ነቲ ቪርትሻፍት፣ እኹል ሰብ ክህልው ኣለዎ። ከማን እዚኦም AfD ውፁ ውፁ እንድሕር ኢሎምና እንታይ እዮም ዝብሉ ዘለዉ? እቲኦም ኣንፃር AfD ዝኾኑ ኩላ ወፃእተኛ እንተትወፅእ ከዓ ነዚኣ ዓዲ ጠጠው ምስ በለት። በርከ ብዘይ ወፃእተኛ ከዓ ክንደይ ስራሕ ምስ ተዓፀወ ነይሩ። በርከ ኣብ ገሊኡ ስራሕ ሕጂ ከምዚ ተስተብህልሉ መብዛሕትኡ ወፃእተኛ እዩ ዝሰርሕ። ስለዚ እዚአን እየን እቲአን ቀንዲ ኣገደስቲ ነጥብታት ዝብለን። Und ገበን እንድሕር ኣለካ እባ ከዓኒ ዝኾነ ገበን፣ ከቢድ ገበን ክህልወካ የብሉን። ብሓፂሩ፣ እንድሕር ወረቐቶም ደሊኻ ወይ ድማ unbefristet እንድሕር ደሊኻ ከማን ከቢድ እዩ። ገበን እንድሕር ኣለካ unbefristet፣ ናይ ጀርመን ወረቐት ክትሓትት እንድሕር ደሊኻ ገበን ኣለካ ከዓ ክሳብ 15 ዓመት ክዓፅወካ ክእል እዩ ካብቲ ዕድል ማለት እዩ። 15 ዓመት ክትከስር ትኽእል ኢኻ። 15 ዓመት ክትፅበይ ኣለካ ማለት እዩ። ክሳብ መሊስካ ኣንትራግ ክትገብር እንድሕር ከቢድ ገበን ኣለካ፣ ክሳብ ሽዑ ከዓ እንድሕር መንበሪ ፍቓድ ሂቦምኻ ማለት እዩ። እምበር እንድሕር መንበሪ ፍቓድ ዘይብልካ ከማን እሱ ከማን ኣሸጋሪ ክኸውን ይኽእል እዩ። Und unbefristet እንድሕር ነይርካ ከዓ ገበን ጌርካ እሱ ከማን ክምንጥሉኻ ክኽእል እዮም ብሰንኪ እቲ ገበን ማለት እዩ። ወይ ድማ እቲኦም unbefristet ዘለዎም ከማን እዚኣ ከማን ክደግማ ይደሊ። ኣብ ካልእ ቪድዮታት ኢለዮ እንደ ገሊኡ ነጥቢ፣ ልዕሊ 6 ወርሒ እንድሕር ካብዛ ዓዲ ወፂኻ እቲ unbefristet ክስሕብዎ ይኽእሉ እዮም። እዚ ከማን ብዘይ ምፍላጥ ከምኡታት ከይትገብሩ፣ እንታይ ኣለዎ ምስ ሰበይቲ ኣዲስ ኣበባ ዘላ 7 ወርሒ ክቕንየ፣ ከምኡታት እንድሕር ጌርካ unbefristet የብልካ እንድሕሪኡ ማለት እዩ። ምስ ተመለስካ፣ ኣብ ከምኡ ከማን ምጥንቃቕ የድልዩ። ናይ ጀርመን ፓስፖርት ከይሓዝካ ብጠቕላላ ኣብ ዝኾነ ጠንቂ ዘይምእታው። And also ዝኾነ ከዓኒ ከቢድ እዮም ዝርእይዎ። እዚ ጸሊም ምኽያድ ከማን፣ እዚ ዘይጠቅም ገበን፣ ዓብ ገበን እኳ ኣይኮነን፣ ግን፣ ጠንቂኡ ነቲ ወረቓቕትኻ ስኒ መባላሸዊኡ መታን 2 ኦይሮ፣ 3፣ 4፣ 5 ኦይሮ ከይትኸፍል፣ እዚ ከዓነ ኣሸጋሪ እዩ። ካብ ኩሉ ብዙሕ ግዜ እንድሕር ረኺቦምኻ፣ ክስታይ ክትዝውር ከለኻ ብጸሊም ወይ ድማ ናይ ዓርክኻ ወሲድካ፣ እዚኢታት ከማን ኣብ ካልእ ቪድዮ ገሊጸዮ ኣለኹ። እዚ ከማን ከም፣ ወይ ድማ ፎርጅድ ወረቐት ኣርኢኻዮም፣ እዚ ኩሉ፣ ያ፣ ኣሸጋሪ እዩ ንክስታይካ፣ ንወረቓቕትኻ። ስለዚ ካብ ከምዚኢታት ከዓ ድሕር ክንብል ኣለና። ብቐሊል ዝኾነ ነገር ስኒ፣ ያ ጸሊም ዝበሃል ወይ ምትላል ዝበሃል ጠጠው እንተነብሎ ዝኾነ ነገር ወይ ከምዚ ምሽ ኣለኩም፣ ኣብ ብዙሕ ዝረኣይ ከማን፣ ምስ እስኻ ገዛኻ ትሕዝ፣ ሰበይትኻ ገዛኣ ትሕዝ፣ ምስ ደቃ እስኻ ከም ሰሪሕኻ ወፊርካ ትነብር፣ ንዓኣ ክትኸፍላ፣ እንታይ ዝበሃል፣ እቲኣ ሰበይትኻ ከዓኒ ካብ መንግስቲ ትነብር፣ ግን ናይ ብሓቂ ተፈላለኻን ኣለኻ። እዚ ገበን እዩ፣ ገበን እዩ፣ ጭው ዝበለ ገበን እዩ ንዕኦም። ፕርከ፣ ገዛ ክራይ ናታ ይኸፍሉላ ኣለዉ፣ ናይ ቆለውዕ ይኸፍሉላ ኣለዉ፣ ኩሉ፣ ያ፣ ንዕኦም ስነ ኣሸጋሪ እዩ። ሰኸም ኮይናቶም ኣላ ማለት እዩ ንዕኦም። ብሓንሳብ እንድሕር ኣለኹም ከዓ ኣይፍቀድን እዩ፣ ፕርከ እሱ ክኸፍለላ ይግብኦ ነይሩ። ኦኬ፣ ናይ ደቁ ይኸፍል እንድዩ፣ ግን እኹል ኣይኮነን። ብሓንሳብ ነይሮም እንተዝኾኑ፣ ሓደ ገዛ ክራይ ጥራይ ምስ ሃለዎም ነይሩ። ጀስት ገበን እዩ። ወይ ተፈላሊኻ ኣለኻ ወይ ብሓንሳብ ኣለኻ። እዚ ከምዚ ኮነ ኢልካ ግን በቃ እንተፈሊጦሞ ከዓኒ መቕጻዕቲ ናቱ ወይ ጸሊም ስራሕ በቃ እቲ መቕጻዕቲ ይገድድ። እቲ ብጸሊም ዝረኸብካዮስ ክንድኡ ይከውን እዩ። ኣሽሓት እዩ ንዓኻ ወይ ነቲ ዘስራሓካ ዘሎ። ከምኡ ከዓኒ እዚ ናይ ተፈላሊኻ፣ እኔ ብሓንሳብ ኩልኻ ተፈላሊና ምባል ከማን ከምኡ እዩ ማለት እዩ። ስለዚ እዚአን እየን መስለና ኣገደስቲ። ብዙሕ ክትብል ትኽእል እንዲኻ፣ ግን ብዙሕ ኣብቲ ካልእ ቪድዮ ኣሎ ድሮ። ስለዚ፣ መሊሰ ክሪኦ እሞ ከምዚ ነጥብታት ጥራይ እንደ ዝፅሕፍ። ያ፣ እስከ ሊንክ ክሓድገልኩም እዮም ኣብቲ ዩቲዩብ። ሽዑኡ ኣብኡ ከዓ እቲኦም ጭራሽ ዘይሓተትኩም ናይ ጀርመን ወረቐት፣ ኣብኡ ከዓ በቲኣ ሊንክ ክስታይ ትገብርዋ። እዚ፣ ትፍትሽዎ ማለት እዩ። ክሳብ ክንደይ ዕድል ኣለካ፣ ናይ ጀርመን ወረቐት ክትረክብ። And also ሓደ ክብለኩም ዝደሊ፣ እቲኦም ናይ 2 ዓመት ወይ ጎደሎ ግዜ፣ I don't know፣ 3፣ so ሓደ ክብለኩም ዝደሊ፣ እቲኦም ናይ 2 ዓመት ወይ ጎደሎ ግዜ፣ I don't know፣ 3 ሶሪ፣ ይቕሬታ እሞ፣ ትሰምዑኒ ኣለኹም? ሓደ ሓደ ግበሩ። በርከ ቴሌፎን ድሕሪ መፅያ ይጠፍኡ። ሓንሳብ ክፅበያ ኣለኒ። ሓደ ሓደ እስከ ቅድም ግበሩ። ቴሌፎን ኣትያትኒ። ሓደ ሓደ፣ ኦኬ። ያ፣ በርከ ብኣምሆይቲ ኣብ ቪድዮ ኣባላሻትለይ። ያ፣ ሽዑ ኣነ ስቕ ኢለ ይቕፅል ዘረባ፣ እቲ ቪድዮ ግን ኦኬ፣ ኣይመልኦን እዩ። ኦኬ፣ ክቕፅሎ እየ። ያ፣ ዳንክሽን። እንታይ ነይሩ? Was war ich? Ortswechsel? እወ፣ እንድሕር ኣብ ገሊኡ ከባቢ ቀሊል ይገብሩ እዮም። ያ፣ እዚኦም ዱልዱንግ ዘለዎም እባ ከዓ ንዕኦም እንድዩ ቀንዲ ዘፍርሖም ዘሎ። ሶሪ፣ እዚ ከምዚታት ሓበሬታ ከምፅእ ከለኹ ብጠቕላላ ክንብሎ ንኽእል 250,000 እዮም ዘለዉ ኣብ ጀርመን ዱልዱንግ ዘለዎም። ናይ ኩላቶም ማለት እዩ ወፃእተኛታት። 250,000 ማለት ክንዳዮ ርብዒ ሚልዮን ማለት እዩ፣ ምሽቶ? ሕጂ ክትፈርሑ ከዓ የብልኩም፣ ፐርከ ርብዒ ሚልዮን ብሓንሳብ ከውፅኹም ኣይክእሉን እዮም፣ ወይ ብሓንሳብ ደብዳቤ ክፅሕፍልኩም ኣይክእሉን እዮም። እዚ ሓድሽ ሕግታት ብጠቕላላ ከማን፣ ኣዋጭ ገይሮም ኣለዉ እምበር፣ ኩሉ ሎሚ ክገብርዎ ማለት ኣይኮኑን። ስለምንታይ ግን ቀልጢፎም ኣብዚ ሜድያ ብዙሕ ይዛረቡሉ ኣለዉ? መቲኦም እቲኦም AfD ከይበርትዑ እምበር ኩሉ እዚ ዝብሎ ዘለኹ ቅድሚ ሕጂ ኣብ ካልእ ቪድዮ ዝበልክዎ ከማን ካብ ሎሚ ንፅባሕ ክቕይርዎ ማለት ኣይኮኑን። ፐርከ ክንድኡ ፖሊስ የለውን። እቲኦም ፖሊስ ንባዕሎም ይቃወምዎ እዮም ክገብሩ፣ ንዕኦም ሕጂ ዝያዳ ሓይሊ እንዲዮም ሂቦሞም መታን ኩሉ ክቀላጠፍ። እቲኦም እቲኦም ኦፊሳት ከማን ኤምታ፣ ሓይሊ ዝያዳ ተዋሂቦም ብሕጊ ማለት እዩ። ግን፣ ክስታዩ እዚ፣ ኩሉ ክገብርዎ ኣይክእሉን እዮም። እሳቶም ሕጂ ስለምንታይ ይቃወሙ? እኹል ሰራሕተኛታት የብልናን፣ ኤንድ እኹል መሳርሒ የብልናን። ኣልሶ ቴክኒክ ማለት እዩ። ሕጂ ንኣብነት ናትካ ሞባይል ክፍትሽዋ እንድሕር ኮይኖም፣ ኣብ ከምዚ ከዓ ክንጥንቀቕ ኣለና። ባይ ዘ ወይ ዝያዳ ሓይሊ ስለ ዘለዎም ዝኾነ ወረቐት ኣባና ዝረኽቡ ኣብ ገዛና ድዩ እዚ ብሕልፊ እንድሕር ኣብ ሺም ክገብሩካ ደልዮም፣ እዚ ኣብ ሞባይል ናትካ ክህሉ ዘይፍቀደሉ፣ ኣብኡ ከዓ ገለ ዝኾነ ገበን ከይረኽቡልካ ይፍቀደሎም እዩ ኩሉ ክፍትሽዎ። ኣብ ከምኡታት ከማን ተጠንቀቑ ክብለኩም ይደሊ። ብጠቕላላ ካብ ገበን ኢድና ንስሓብ። ዝኾነ ነገር፣ ማለት ኣብ እንድዒ ከምዚ ብዙሕ ከቢድ ዘይመስለና፣ ከቢድ፣ ከምዚ ሕጂ ዝበልክዎ ከማን ሓንቲ ሓፍትና ኣብዚ ሂውመን ሄር ትሸይጥ ዝነበረት ብኣምሆይ እንታይ ኢላ ትብል፣ ብኸምኡ እየ ከማን እቲኣ ቪድዮ ሰሪሐያ። ያ ኩላትክን እቲአን ኦፊሻሊ ክትሰዳ ዘይትኽእላ ስኒ ብዌስተርን ዩኒየን ክትከፍላ ንትኽእላ ኢኽን እንድሕር ክፈልጥዎ። ሕጂ እዚ ኢታት ንባዕሉ ኣዋጭ ከምኡ ኢልካ ዓው ኢልካ ኣብ ኢንተርኔት ኣይፍቀድን እዩ። ተረዲኹምኒ? እሳስኒ ንገበን ዘይፍቀደልክን ስኒ ከም ዝግበራ ኢልካ ስኒ ዝኾነ፣ ኣብ ካልእ ኸማን ከምኡታት ካልእ ሰሚዐ ኣለኹ። ኣብ ከምኡ ኸማን ክንጥንቀቕ ኣለና። በርኪ ሓደ ርጉም ሰብ እንድሕር ሰሚዕና ክነግረልና ይኽእል እዩ፣ ወይ ኣንጻርና ዝኾነ ወይ ምሽ ኣለኩም ከም ዝህልኽ ዘለዎ ምሳና እንድሕር ደልዩ ስኒ፣ ከርክበልና ይኽእል እዩ። ከም ዝግበራ ይኽን ብዌስተርን ዩኒየን ስደድኦ ክትከፍላ ነዚ ሂውመን ሄር ብናትክን ኣካውንት ክትከፍልኦ እንድሕር ዘይትኽእላ ኮይንክን ኢላ ትሕብር ነይራ ማለት እዩ። ብዋትስኣፕ ርኸባን እሞኒ ሽዑኡ፣ ኣድራሻይ ዶ ገለ ዶ እዚ ዲቴይልስ ክሰደልክን እየ። መታን ዌስተርን ዩኒየን ከይድክን ክትከፍላ። እዚ ንባዕሉ ያ ንገበን ኢኻ ትዕድም ዘለኻ። ንባዕሉ ግን ከዓኒ፣ ልክዕ ኸ ኣይኮነን። ከምኡ ዝበሃል የለን። ኣብ ናይ ባንክ ሲስተም እንድሕር ኣለኻ ስኒ ከመይ ገይሩ እዩ ክሕባእ? እሳ ንባዕላ ስኒ ብጻዕዳ እንድያ እቲ ገንዘብ ትቕበሎ ዘላ። ኣብቲ ታክስ ዲክላሬሽን ትገብሮ እንድያ። ኣብቲ ሽቶያ ኤክሌሩንግ ተመዝግቦ እንድያ። ከመይ ገይራ ሕጂስ ዓው ኢላ ከምኡ ክትዛረብ ትኽእል? ብናታ ወገን ጻዕዳ ገንዘብ እንድሕር ኮይኑስ በቲአን ዝሰዳላ ካብ መንግስቲ ዝነብራ ዘለዋ፣ ጸሊም ገንዘብ ክኸውን ኣይክእልን እዩ። ተረዲኹምኒ? ኤንቬዳ ጻዕዳ እዩ ወይ ጸሊም እዩ። ምሽ ኣለኩም መስሕቡእ ክኸውን ኣይክእልን እዩ። ዌስተርን ዩኒየን ማለት ከዓ ኣብዚ ሲስተም ናይ ጀርመን ከማን ኣሎ። ኣብ ጀርመን እዩ ተመዝጊቡ ዘሎ ወይ ኣብ ዓዲ እንግሊዝ እዩ ተመዝጊቡ ዘሎ እቲ ኦፊስ። ስለዚ ኤውሮጳ እዩ ሓደ ሲስተም እዩ። ኣንኳይ ብዌስተርን ዩኒየን ብናትካ ታሲራ ክንድኡ ዝኣክል ገንዘብ ሰዲድካ፣ obviously don't know it። ያ፣ ምናልባት ኣይትፈልጦን ትኸውን፣ ግን እዚ ኣብ ከምዚ ሓበሬታት ከዓ ክንጥንቀቕ ኣለና። ፐርከ ብሕልፊ እቲኣ ኣደ እንድሕር ኣብ ጸገም ኣላ ብናይ ደቃ ድያ ወይ ይከታተልዋ ኣለዉ፣ እዚ ንባዕሉ ስኒ ክሳብ ደቃ ክትስእነሉ ትኽእል እያ። እሞ እስኺ ደኣ ኣነ፣ እቲ ገንዘብ ንህበኪ ዘለና ንኸምዚ ክተዋፍርዮ ዘለኺ። ብሕልፊ ኣብ ወጻእተኛታት ዝያዳ እዮም ዝፍትሹ ከምዚኢታት። ወረቐት እንድሕር ዘይብልካ ከዓ ምኽንያት ይረኽቡ ማለት እዩ። ወይ ብጸሊም ትሰርሒ ኢኺ፣ ከመይ ጌርኪ ክንድዚ ነዚ ተጥፍእ ትኽእሊ? ኣብ ዘይከውን ጠንቂ ኢኻ ትኣቱ ብሓጺሩ፣ ነዚ ዘይጠቅም ነገር ኢልካ ከዓ ካብ ኩሉ፣ በጃኹም ኣብ ከምዚ ዝኾነ ካባይ ትሰምዕዎ ድዩ ካብ ካልእ ትሰምዕዎ ከዓ ፈትሽዎ ኢኹም ንስኻትኩም። ማለት ስቕ ኢልካ ዘይምእማን፣ ድማ፣ ዝሕባእ ነገር ከዓ የለን። ብናይ ሲስተም እንዳሰደድካ ከምኡ ከዓኒ፣ ካልእ ሰብ ከማን ገንዘብ ተቐበለለይ ገለ ዝብለካ ከምኡ ከማን ኣጓኒፍኒ ኣሎ። ንሓደ ኤርትራዊ ዝሓተቶ ኣፍሪቃዊ ነይሩ፣ እሱ ንባዕሉ፣ ብኢንተርኔት ከምዚ ስራሕ ጽቡቕ ረኺበ ኣለኹ እሞ ናትካ ሽም ሃበኒ እሞ እዝን እዝን ሃበኒ እሞ ብናትካ ሽም ስኒ ኮንቶ ክኸፍት እሞ ሽዑ እቲኣ ካርታ ግን ምሳያ ትኸውን፣ በቲ ካርታ ገይረ ከውፅእ። ዋ፣ ንሽዑ ሓቲትኒ፣ ስምሩ ከመይ ደኣ ኒኡ ሓደ ኣፍሪቃዊ ምሳና ኣብታ ሃይም ዝቕመጥ ስኒ ከምዚ ከምዚ ክገብር ደልዩ ኢሉኒ። ዋ፣ ከይትገብር ኢለዮ። በርከ ኦፍ ኮርስ ስለምንታይ እቲ እቶት ናቱ እዩ፣ እቲ ካርታ ከዓ እቲ ሓበሻ ንዑ ክህቦ። ተረዲኹምኒ? ሕጂ እዚ እታት ስኒ፣ ንዓኻ፣ እስኻ ከዓ ኒኻ ትሕተተሉ፣ እቲ ኣፍሪቃዊ ኣይሕተተሉን እዩ። በርከ፣ ያ፣ ብኣኻ ናብ ናትካ ኣካውንት እያ ትመጽእ ዘላ እቲኣ ገንዘብ። እንታይ ገንዘብ ይኹን፣ ካብ ምንታይ ገንዘብ ከኒ፣ እስኻ ኢኻ ትሕተት። በጃኹም ኣብ ዝኾነ ከምዚ ኢታት ብዘይ ምፍላጥ፣ ኣብ ዘይጸገምካ ምእታው፣ እቲ ሕግታት ዘይምፍላጥ፣ ጸገም እዩ። ወይ ሕተቱ፣ ተኣምንዎ ሰብ ወይ ኦርጋኒዜሽን ወይ ኣንብቡ። ዝበለጸ ጉግል እንድሕር ሓቲትካ እዩ፣ እሱ እዩ ቀንዲ። ኣብኡ ኸማን ክትሓትት ከለኻ ዝያዳ ሪሰርች ክትገብር ኣለካ። ወይ ጭራሽ እንድሕር ኣፍልጦ ዘይብልካ ዝኾነ ነገር ሰብ ኢልኒ ኢልካ ዘይምግባር። ኤኒዌይ፣ ኣብ ከምዚ ኢታት ክንጥንቀቕ ኣለና። ድማ ዝኾነ እቲ ሕጊ እንድሕር ገለ ኢልካ፣ ሕጂ እዚ ናይ ሂዩመን ሄር መሊሰ ክምለስ እየ፣ ምኽንያት ኣለዎ ከምኡ ምባሎም ከዓ። እቲ ገንዘብ ስኒ ክንደይ እሳቶም ሕጂ ይግምትዎ እንዲዮም፣ ንምግብኻ፣ ንክዳውንትኻ፣ ነቲ ኣድላይ ነገር እዮም ዝህቡኻ። ንሂዩመን ሄር ሉክሱስ እዩ ንዕኦም ስኒ ዩበሌብ ክትገብር፣ ኣዞ ንክትነብር ኣይድልየካን እዩ። ወይ ፀጉሪ ኣለካ ወይ የብልካን። ብሕማም እንድሕር ፀጉርኻ ለጊጉ ከዓ ሓገዝ ክትሓትት ትኽእል ኢኻ። እዚ ከዓ ካልእ ጉዳይ እዩ። ይኸፍሉልካ ድዮም ኣይከፍሉልካን ካልእ ጉዳይ እዩ። ብሕማም ፀጉረይ የብለይን እሞ፣ ኣነ ግን ከምዚ ከም ሰበይቲ ክዛወር ኣይክእልን እየ፣ ክትሕግዙኒ እዚታት ካልእ እዩ። ባዕልኻ ግን ፀጉሪ ከለካ ፀጉሪ ክበልፀልካ ኢልካ ኣይከውን እዩ። ሶ ፕሊዝ፣ ክስታይ ምጥንቃቕ የድልዩ። ኣብዚ ከዓ መሊሰ ይደግሞ ኣለኹ፣ በርከቲ ቪድዮ ኣብ ዩቲዩብ ዘሎ ኣይረኣይን እዩ። ኤንድ ያ፣ ከምኡ ከዓ ብዙሕ ክደግመልኩም ምኽኣልኩ፣ ግን እንታይ እሞኒ፣ ኣብ ቴሌግራም ሓዲገልኩም ኣለኹ ብዙሕ። ሕጂ እኳ ጠጠው ኣቢለ እየ፣ እሱ ከማን በርከ ሰብ ዝሪኦ የለን። ኣብኡ ከማን ኔብንኮስትን ደብዳቤ ክትፅሕፍ ከለኻ ከመይ ጌርካ ክትሓትት ከም ትኽእል ንእሽተይ ደብዳቤ ሓዲገልኩም ኣለኹ። ክንዲጉን ካብ ስራሕኻ እንድሕር ክትወፅእ ዘሊኻ ኣብኡ ሓዲገልኩም ኣለኹ። ብቪያቡን ክትፅሕፍ ቀደም ሓዲገ ኣለኹ፣ ክትደልይዎ ኣለኩም። ኣብ ልዕል ዝበለ እዩ ዘሎ። ኣብ ፌንፋል ቴሌግራም እንድሕር ደሊኹም ከማን ፈትሽዎ። በብዓይነቱ ኦዳ ክንዲጉ ኦዳ እዚኦም ናይ ሞባይል ዝያዳ ገንዘብ ዝወስዱልካ ብዘይ ፍቓድ ናትካ፣ ያ፣ እሱ ክትመልሶ ትኽእል ኢኻ። ቪድዮ ሰሪሐ ነይረ። ኤንድ ግን ፈትሽዎ ኩሉ ስኢታት ከማን እቲ ቴሌግራም ብጠቕላላ፣ መታን ከይወስዱልካ ግን እንታይ ዓይነት ደብዳቤ ክትፅሕፈሎም ከም ዘለካ እሳያ ነይራ። ኦንድ ሽክላቦ ናይ ክንዲጉ እንኳ ኣይገበርኳ ናብኡ፣ ግን ቀሊል እዩ። እሱ ከማን ክንዲጉ ሓፂር እዩ። እንድሕር ደሊኹም ኣብቲ ኮመንት ናይ ዩቲዩብ ፅሓፍሉ፣ ሓንቲ ክሓድገልኩም ክእል እየ። እሳ ከማን ናይ ክንዲጉ ኣይኮነትን፣ ዝያዳ ገንዘብ ካብቲ ውዕል ዝገበርካ ከይወስዱልካ መታን ኣቐዲምካ ክትፅሕፈሎም ትኽእል ኢኻ። እንድሕር ከምኡ ኣጓኒፍካ ማለት እዩ። ከየጓነፍካ ከማን ግን ክትፅሕፈሎም ትኽእል ኢኻ፣ ከም ድላይካ ማለት እዩ። ዳን፣ መወዳእታ ከዓ ኣባ ኩሉ ግዜ ትሓቱኒ፣ ናይ ጀርመን ወረቐት እንድሕር ደልየስ፣ ሹፋ ናተይ እንድሕር ተባላሹስ የባላሽወለይ ድዩ ወይ ይኸልኡኒ ድዮም ናይ ጀርመን? ናይን። እዚኣ ከዓ ዓንተወይ ከማን ሓደ ሓውና ሓቲትኒ ብዚ ታሕቲ፣ ናይን። ኣይወስዱልካን እዮም። ናይ ሹፋ ክስታይ ኣይገብሩልካን እዮም። ኣይባላሽወልካን እዩ። ኢላ እባ ክብለኩም ኣለኒ። እሱ እንዲ ኩሉ ግዜ ከምዚ ሃንደበት ክትሓትኑ ከለኹም ንዓይ እንታይ ድዩ እቲ ፀገም? ዓንተወይ ኣየባላሽወልካን እዩ ጥራይ ኢለዮ። እንድሕር ፕራይቬት ኮይኑ እቲ ዕዳ፣ ማለት ናይ ሞባይል፣ ሄንዲ ፈትራግ ኦዳ ቫስፈስ ኢሽ ናይ ዝኾነ ክስታይ እንድሕር ኮይኑ እቲ ዕዳ ኣየባላሽወልካን እዩ። ናይ ገዛ ክራይካ እንድሕር ኮይኑ ግን እቲ ገዛ ክራይካ ናይ መንግስቲ ነይሩ፣ ኣብ መንግስቲ ከማን ተመዝጊቡ ኣሎ ማለት እዩ። ተረዲእኩምኒ? ኣዞ es kommt drauf an፣ መዓስ እዩ እቲ መንግስቲ ስኒ ሶቪዞ ይፈልጦ እዩ ወይ ድማኒ፣ ያ፣ ኦዳ፣ ያ፣ ካልእ ዝኾነ፣ ቡስጌልዳ ከማን፣ ቡስጌልዳ። ኣዞ ምሻለኩም ናይ መንግስቲ እንድሕር ኮይኑ ሶቪዞ እቲ መንግስቲ ይፈልጦ እዩ። ኣብ ሹፋ ከማን ይህሉ፣ ግን እቲ መንግስቲ ብዓብዩ ይፈልጦ እዩ። በርካ ዓንተወይ ሕጂ ኖኖ ጥራይ ኢለዮ። እሱ ከዓ ከምዚ ብኸምኡ እየ ከማን ኦንላይን እዚ ኣብዚ መፂኹም ክትሓቱኒ በብሓደ ዘይደሊ። እሱ ከማን ሓደ ምኽንያት እዩ፣ ካልእ ምኽንያታት ከማን ኣሎ። እቲ ቪድዮ ከዓ ስለ ዘይትርእይዎ፣ በርከ እቲ ዝተቐሪቡ ዘሎ ስለ ዘይትርእይዎ፣ ኣብዚ ከዓ ንመፂኹም እቲ ብቲ ቪድዮ ዘሎ ትሓቱኒ። ተረዲኹምኒ? So für mich ist das doppelte Arbeit። ግን ሃንደበት ክትሓቱኒ ከለኹም ኩሉ ግዜ፣ ሽዑ ሽዑ ክምልሰልኩም ከለኹ፣ ከቢድ እዩ። ኩሉ ነጥብታት ልክዕ ክነግረኩም ድየ እንዳፈለጥኩ ከለኹስ ቀልጢፉ ይመፅኣለኒ ብሓፂሩ። ተረዲኹምኒ? ሕጂ ከማን ሳሚ ክርእየካ ፀኒሐ፣ ንዓኻ ሓንቲ ካልአይቲ ክኣትው እንድየ ብጠቕላላ ክምልሰልካ እየ። ብኣሞይ ከማን ሃንደበት ኣብቲ ላይፍ ሓቲትካኒ ነርካ ሓደ ጉዳይ ወይ ተዛሪብናሉ ነርና፣ ናትካ ጉዳይ ማለት እዩ። ንብዙሓት ግን ከምኡ ዘጋንፎም መሊሰ ክኣትው እየ። እዚኣ ምስ ዓፀኽዋ ንዓኻ ምስ ረኣኹ እየ ከማን ዘኪርያሳ። ብርከ ድሓር ካብቲ ላይፍ ምስ ወፃኹ ይዝክሮ። እዚኣ ነጥቢ እባ ከዓ ኣላ። እዚኣ እባ ከዓ ምስኣ ትኸይድ እያ ክነግሮም ነይርኒ። እወ ጥራይ ኢለዮ፣ ኖኖ ጥራይ ኢለዮ፣ ከምዚ እባ ከዓ ክነግሮ ሽዑ እስኻ ኢኻ ትርበሽ። ነቲ ሰብ እስኻ ሓጊዝካዮ ሙሉእ ከዓ ብርከ ኣነ ናተይ ከዓ እንታይ ኣለኒ ጠባይ፣ እንተመሊሰ እንድሕር ክምልሶ ክኢለ ፐርፌክት ክምልሶ እየ ዝደሊ። ማለትኒ ጭቡጥ ነገር ከምዚ፣ ያ፣ ከምዚ እሞ፣ ከምዚ፣ ከምዚ ገለገለ፣ የለን ኣባይ። ጭቡጥ ክኸውን ኣለዎ። ተረዲኹምኒ? በርከ እቲ ሰብ ኣሚኑ እዩ ዝሓተኒ። እቲ ውሕስና ዘለዎ መልሲ ከዓ ክኸውን ኣለዎ ባህሊት እየ። በርከ፣ ያ፣ ኣይግድሶምን እዩ ሹፋ ጥራይ እንድሕር ኢለካ፣ ሓቂ ሓይሽ ልክዕ ኣይኮነን። ፐርከ ናይ መንግስቲ እንድሕር ኮይኑ ባዕሎም ይፈልጥዎ እዮም። መብዛሕትኡ ግዜ ግን ናይ መንግስቲ ይኮነን እቲ ዕዳ ኣባኹም መስለኒ። ከምቲ ዝፈልጦ ናይ ሞባይል ድዩ ብጌጋ ርድኢት ኩንዲንግ ዘይገበርኩሞ ወይ ኩንዲንግ ባዕሉ ዝግበር ዝመሰለኩም ወይ ወትኤቨር ወይ ድማ ሳክት ቀይርኩም ንዕኦም ከይነገርኩሞም ፊትነስ፣ ንኣብነት ናይ ፊትነስ ከምኡታት ክንደይ ሪኤ ኣለኹ። እዚ ኩሉ ግዜ ዝተመሳሰለ ወይ ብኣፍኩም ጥራይ ትብልዎ ኣብቲ ፊትነስ ስቱድዮ ከይድኩም፣ በሊ፣ ኣነ ab morgen ich komme nicht mehr፣ ab morgen 1. Februar ich komme nicht mehr፣ ኣይመጻኩምን እየ ካብ ጽባሕ ኢልካ ዓጺኻዮ መስለካ እቲ ኮንትራት። እቲ ኮንትራት ግን 2 ዓመት ይቕጽል ኣሎ ወይ ዓመት ዝያዳ ይቕጽል ኣሎ። እስኻ ኸዓ ኣብ መንጎ ኣድራሻኻ ትቕይር። እዚ ከምዚታት ሕጂ ብዙሕ ሪኤ ኣለኹ ኣብ ደቂ ዓድና። ኣድራሻኻ ቀይርካ ኸዓ ኣበይ ክረኽቡኻ? ኣሎራ ሹፋ ናትካ ተባላሽዎ። እቲ ሹፋ፣ እዚኢታት ሕጂ ናይ ጀርመን ፓስፖርት ኣየገድሶምን እዩ። ባዕልኻ እንድሕር ነጊርካዮም ግን የገድሶም እዩ። ባይ ዘ ወይ ሽዑ ግን ክትኽትኹ እዮም፣ ምኽንያት ከዓ ክገብርዎ እዮም ንኸይህቡኻ። ስለዚ ኣብ ከምኡ ሱቕ በሉ። ሹፋ ተባላሹ ኢልካ ከይተመዝግቦ ባዕልኻ። እንድሕር ሓቲቶምኻ ኸማን ich glaub, ich weiß es nicht፣ ይፍቀደሎም ድዩ ክሓቱኻ? Das weiß ich nicht, da bin ich mir nicht sicher። በርከ ክፍትኑኻ ኸማን ይኽእሉ እዮም። Oder ኣይፈልጦን እየ በሎም በቃ። Also ማለትስኒ normalerweise መሰል የብሎምን። Weil Datenschutz እዩ እዚ ኸማን፣ data protection። ስቕ ኢሎም ኮሜታት ክሓቱኻ ግን ኣሎ። ንኣብነት ስራሕ ክትደሊ ከለኻ ከም ጓል ኣንስተይቲ፣ እንታይ፣ ብሕጂ ኣብ ዝቐረባ ግዜ ፋሚሊ ክትምስርቲ ትደሊ ዲኺ ይብሉኻ እዮም። ኣብ ከምኡ ክስታይ እንድሕር ማለትስኒ ብሕልፊ ኣብ ውሱን ስራሕ ከምኡ ይሓቱኻ እዮም። ከምዚ ሓላፍነት ዘለዎ ስራሕ ወይ ጠኒስካ ከለኻ ክትሰርሓሉ ዘይፍቀደልካ ገለመለ፣ ወይ ብዙሕ ዝኸፍሉልካ ስራሕ ማለት ብዙሕ መሃያ እንድሕር ኮይኑ ይሓቱኻ እዮም። ኣባ ክትምልሰሉ የብልካን። I mean፣ እሳቶም ክሓቱ ኸማን ኣይፍቀደሎም እዩ፣ ግን ይፍትኑኻ እዮም ገሊኦም። እንድሕር እቲ ሕጊ ዘይትፈልጦ ኮይንካ፣ ja oder nein ትብል ኢኻ፣ ግን ብስነ ስርዓት ist das፣ ኣይፈለጥኩን ምባል ይሓይሽ። Also እዚ ናይ ሹፋ ማለት እዩ። ኣብ ናይ ከምኡ ከዓኒ፣ ist das relevant፣ ኣገዳሲ ድዩ ትብሎም። በቃ በርከ ናይ ተፈጥሮ ጉዳይ ነው እሱ። እሱ ናይ ኣምላኽ ጉዳይ ከዓኒ እዩ። መደብ ጌርካ እስኻ ይሰልጥ ድዩ ኣይሰልጥን ከ ኣይትፈልጥን ኢኻ። ስለዚ እቲ ሕጊ እንድሕር ዘይትፈልጦ ኮይንካ ኣብ ዝኾነ ጉዳይ፣ ያ፣ ኩሉ ግዜ ከዓ ናይ ግድን ዝኾነ ነገር ክትምልስ ኣለካ ማለት ኣይኮነን፣ ግን ክትፈልጦ ኣለካ እቲ ሕጊ መዓዝ ኢኻ ክስታይ ከምኡ ክትምልስ ዝፍቀደልካ ወይ መዓዝ እዩ፣ እንታይ እቲ ሕጊ ዝብል ብሓፂሩ። ሶ እዚ እቲ ናይ ሹፋ ነይሩ። በርከ ብዙሓት እዮም ዝሓቱኒ። And ich hoffe ኩሉ ነጊረኩም። እንተኾይኑ ካልእ ሕቶ ኣለኩም፣ ካልእ ሕቶ እንድሕር ኣለኩም ኣብ ኦርጋኒዜሽን ብነፃ ዘማኽሩ ክትከዱ ይሕብረኩም። ወይ ድማ እንድሕር ናይ ብሓቂ ኮምፕሊኬትድ ኮይኑ ናትኩም ገበን ስለ ዝገበርኩም ድዩ ገለ ድዩ፣ እዚ እኳ ከምዚኢታት ኣብቲ ወርክሾፕ ኣብ ክንደየናይ ከምዚ ኮምፕሊኬትድ ኬስ እንድሕር ናትካ ኮይኑ፣ ያ ሓደ ግዜ 1 ሰዓት ቆፀራ ጌርካ በራቱንግስተርሚን ምስ ሓደ ጠበቓ ክትወስድ ይሕሸካ ይብል። ካብ ንዓይ ኣብዚ ኮመንት ወይ ብውሽጢ ትፅሕፈለይ፣ ኣነ ኸማን ኣብ ከምዚ ክጥንቀቕ ኣለኒ። ብርከ ዝኾነ ኣነ ዝምልሰልኩም ብጭቡጥ ፐርፌክት ክኸውን ኣለዎ ወይ ድማ ሱቕ ክብል ኣለኒ። እቲአን ዝፈልጠን ከዓ ኣብ ቪድዮ እየ ዝሓድገልኩም እምበር ኣይንሰልነ ብራቱን ኣብዚ ላይፍ ድዩ ኣብቲ ድዩ ውሽጢ ድዩ ብኮመንት ድዩ ጠጠው ኣቢለዮ ኣለኹ። በርከ እቲ ዝቐረብኩልኩም ከማን ኣይትትንክፍዎን ኣለኹም። ስለዚ ንዓይ ከዓ ክትርድኡን ኣለኩም። Weil ich habe schon meine Zeit investiert። እቲ ግዜ ናተይ ዘሳተፍክዎ ከማን ማለት ኣይረኣይን ኣሎ፣ ኣይተመስገነን፣ ያ፣ ኣይትጥቀምሉን ኣለኹም። ሶ ኣብ ቪድዮ ዝሰራሕክዎ ስለምንታይ በብሓደ ክምልሰልኩም ኣለኒ? ነዚኣ ሼር 1 ሴኮንድ ንዓኹም ከቢዳትኩም ዘላስ warum ኣነ 5 ደቂቕ ኮመንት ክምልሰልካ ኣለኒ? ስለዚ እሱ እዩ ናተይ ኩሉ ግዜ ዘረባይ። እዚ ከዓኒ ማለት ርእየዮ ከዓኒ ዓቕሊ ከዓ ገይረ እየ እኹል። ሕጂ ኣብዚአን ኣዋሪሐ ከማን ኣፈይ ከፊተ ዝዛረብ ዘለኹ ክሳብ ሕጂ ደሓን እስከ እዚኣ ቪድዮ ተበራብሮም እዚኣ ዶ እዚኣ ዶ ይብል ነይረ። ሕጂ ግን በቃ መጻኢ እንተለዎ እዚ ፕሮግራም ናተይ ከማን ሓቂ ክብለኩም በርከ ሰልችኒ ኣሎ። እዚኣ ናይ AfD ግን ቪሽቲግ ስለ ዝኾነት ብዙሓት ኣሕዋትና ከዓኒ፣ ኣነ ከዓ ዝኾነ ቪድዮ ሰሪሐ ርኢኹም ድሮ እዚ ሕጊ ክዛረብ ከለኹ ድሮ ሰብ ይወፅእ ኣሎ። Aber ich sage das, weil እቲ ቪድዮ ከማን 2 ሰዓት ይንዋሕ ክብለኩም እየ። Weil ድሓር ከ ኣበይ ደኣ ጠፊኣ ከይትብሉ። Ganz einfach, you know፣ ኣነ klare Kommunikation እየ ዝፈቱ። ምሻለኩም ከምዚ ጥውይዋይ ኣይፈቱን እየ። ከምዚ ብኣሞይ ሕጂ ሓደ ኣብ ሓደ ገዛ እንታይ ኢልኒ፣ ብውሽጥስ ካልእ ኢኺ ስለ ዘይመለስኩሉ። ዋ፣ እንታይ፣ ኣነ ሓደ ግዜ ክምልሰልኩም እየ ፕሮሚስ ዝኣተኽዎ የለን። You know, so ከምኡ ሰብ ክብለኒ ከሎ ሽዑ ይስምዓኒ እዩ። ፐርከ ኣነ ልክዕ ከምኡ ጠባይ ከዓ ክጸልእ መዓት እየ። ከምዚ ክገብር እየ ዝበለኒ ሰብ ዘየማልኦ ኣየማልኦን እዩ ዝብለኒ ሕሸኒ። ተረዲኹምኒ? ስለዚ፣ ich weiß es nicht። በቃ መትሓዚ ስኢነሉ። Und dann፣ ነቲኦም ኖ፣ ኖ፣ ሶሪ፣ ኣይጥዕመንን እዩ፣ ክምልሰልካ ኣይክእልን እየ። ከማን ናይ ግድን ክብለካ የብለይን። ንገሊኹም ከምኡ እንድሕር ጽሒፈልኩም ከዓ፣ ድሓር ጥውይ ኢልኩም ከዓ ኣብቲ ኮሜንት ጸርፊ ትጽሕፉለይ። የለልየኩም ካነ። እቲ ኣነ ናተይ ከዓ ሓንቲ ኣይሓልፈንን እዩ። ሓንሳብ ፕሮፋይል ሽም እንድሕር ኣንቢበያ ከዓ ካልኣይ ግዜ ቀልጢፈ እየ ዘለልየኩም። እዋ፣ እዚ ደኣ ኣነ ትማሊ ደውልለይ ዝበለኒ እንዲ፣ ዋትስኣፕ ናቱ ዝሰደደለይ እንዲ። እዋ፣ ኣብዚ ደኣ ስለምንታይ ጸሪፍኒ? Ja, einfach, ich kann nicht ሕጂ ከዓ ጠፊኡ። Ich kann nicht፣ ሰምዓኒ ኣለኹም? ሓደ ግበሩ እሞ። መደብ ተዓጽዩ ሓወይ ማዕረይ፣ ደንጊኹም ቃጭል ወልዑ። Thank you። ስታክ ኮይና፣ እዚ ባትሪ ከዓ ትሒት ኣላ። ቁሩብ ባትሪ ክመልኣ እየ እሞኒ፣ ሽዑኡ መሊሰ እቲኣ ክስታይ ክነግረኩም እየ፣ እቲኣ ናይ መወዳእታ ማለት እዩ። Anyway፣ ደሓን ኩሉ ግዜ ሓደ እንድዩ። መጻኢ እንድሕር ደሊኹምሉ እቲ ዩቲዩብ ሼር በልዎ፣ ረኣይዎ፣ ሳብስክራይብ ግበሩ። መጻኢ እንድሕር ደሊኹም ከምዚ ሓበሬታ፣ Ansonsten፣ ያ ነናትና መገዲ ኣለና። ጸርፊ ከዓ ጠጠው ኣብልዎ። ሕጂ ከማን ሓደ ዘይከውን ሓፍ ዘይብል ጸርፊ ሓዲግለይ ኣሎ። መን እዩ ከሽሞ? ነብሱ ፈታዊ። ዋይ፣ ግን ፎሎዋ ከማን የብሉን። ንዓ ኢሉ እዩ ኣብኣ ገይርዋ ዘሎ። Anyway, thank you. Thank you.